ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ መደብ ምስቲ ኣሜሪካን ሕብረት ኤውሮጳን ብምኽንያት መበል 23 ዓመት ስምምዕ ኣልጀርስ ኣውፂአንኦ ዘለዋ መግለጺ ብዝተሓዝ ኤርትራን ኢትዮጵያን ብይን ኮሚሽን ዶብ ስለምንታይ ኣብ ባይታ ክምልከት ዘይከኣለ ብዝብል ኣርእስቲ ዝተዳለወ ጸብጻብ ዘደስስ ትሕዝቶ ክህልወና እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብዚ ቀረባ እዋን ብቀዳማይ ሚኒስትር ኢትዮጵያ ኣብይ ኣሕመድ ክወሃብ ዝጸንሐ መግለጺታት መሰልን ድሌትን ኣፍ ደገ ባሕሪ ደክሲ ወጥርን ምትፍናንን ኣስዒቡ ኩናት ከይወልዕ ስግኣትን ሻቕሎትን ፈጢሩ ይርከብ። ንልዕሊ ሓደ ዘመን ዝጸንሐ ዝምድና ኤርትራን ኢትዮጵያን ብጎበጣ መግዛእቲ ኩናትን ወረ ኩናትን ዝተዓብለለ ኮይኑ ይጸኒሑ። ድሕሪ እዚ ኩሉ ግን ካብ 1991 ክሳብ 1997 ኣብ መንጎ ክልቲአን ሃገራት ዝተረኣየ ጸጥታዊ፣ ቆጠባውን ማሕበራውን ምትሕብባርን ምትእስሳርን ኣቓልቦን ናእዳን ዓለም ዝረኸበ እዩ ነይሩ። እንተኾነ ኣብ መንጎ እተን ክልተ ጎረባብቲ ሃገራት ሓድሽ መንግስታዊ ስልጣን ዝጨበጡ መራሕትን ውድባትን ነዊሕ ከይጸንሑ ኣብ ዘይምስምማዕ ክኣትዉ እዮም ተራእዮም። እቶም እንዳ ዓበዩ ዝመጹ ተደጒሎም ዝነበሩ ጉዳያት ኣብ መወዳእታ ጠንቂ ናይቲ ብ1998 ዝተወልዐን ህይወት ዓሰርታት ኣሽሓት መንእሰያት ክልቲአን ሃገራት ዝቐዘፈን ደባዊ ኩናት ኣስዓበ። ሓደ ካብዚኦም እቲ ክሳብ ሕጂ ዘይደቀሰ ጉዳይ ናይቲ ኣብ ዘሄግ ኣብ ወረቐት ተሓንጺጹ ኣብ ባይታ ግን ዛጊት ዘይተመልከተ ውሳነ ዶብ ክልቲአን ሃገራት እዩ። ኣብ ግንቦት 1991 ኤርትራ ናጽነታ ድሕሪ ምጉንጻፋ ኣብ ዝነበራ ልዕሊ 6 ዓመታት ጉዳይ ዶብ ከም ዓቢ ኣርእስቲ እውን ብወግዒ ተዘሪብሉ ኣይፈልጥን እዩ። እተን ሓደ ባጤራ ብር ዝነበረን ክሳብ ቆጠባዊ ውህደት ብምፍጣር ናብ ኮንፌደሬሽን ገጸን ከምርሓ ይኽእላ እየን ዝበሃላ ዝነበረ ሃገራት ንጽቡቕን ሕማቕን ተነቃፊ ጉዳይ ዶብ ብምጉሳይ ክኸዳ ፈቲነን እየን። ይኹን እምበር እዚ ክሳብ እቲ ቆጠባውን ፖለቲካውን ዓለም ለኻውን ጠንቅታት ነይርዎ ዝተባህለ ደቡባዊ ኩናት ሰነ 1998 ክሳብ ዝውላዕ እዩ። ድሕሪ እቲ ኩናት ውሳነ ቤት ፍርዲ ዝተዋህቦ ጉዳይ ዶብ ሕጂ ኸ ስለምንታይ ኣብ ባይታ ክፍጸም ዘይከኣለ? መርገጺ መንግስቲ ኤርትራን ኢትዮጵያን ከ እንታይ ይመስል ዝብል ሕቶታት ክመጽእ ይኽእል እዩ። ነዚ ብዝምልከት ቢቢሲ ዘርጊሕዎ ኣብ ዘሎ ጸብጻብ ከምዚ ይብል። ድሕሪ ሰለስተ ዙርያታት ውግእ ብዝተኻየደ ነዊሕን ዝተሓላለኸን ጻዕርታት ኣብ ሰነ 2000 ንደቡባዊ ኩናት ዘህደአ ስምምዕ ምቁራጽ ተጻብኦታት ተፈረመ። ብ12 ታሕሳስ ናይቲ ዓመት ድማ ፕሬዚደንት ኢሳያስ ኣፈወርቅን ቀዳማይ ሚኒስትር ኢትዮጵያ ነበር ነፍስሄር መለስ ዜናውን ክታሞም ዘንበሩሉ ስምምዕ ሰላም ኣልጀርስ ተፈሪሙ። ትማሊ መበል 23 ዓመቱ የሕሊፉ ኣሎ። ንዘለወን ደቡባዊ ምስሕሓብ ዝዳኒ ዘይሻራዊ ኮሚሽን ክምስረት ብዝኣተወኦ ውዕል መሰረት ብሓሙሽተ ኣባላት ዝቖመ ኣብ ዘሄግ ሆላንድ ዝመደበሩን ኮሚሽን ዶብ ኤርትራን ኢትዮጵያን ተመስረተ። እቲ ኮሚሽን ናይ 1964 ውሳነ መራሕቲ ሕብረት ኣፍሪቃ ምርኮስ ብምግባርን መግዛእታዊ ውዕላት 1900፣ 1902፣ 1908 ከምኡውን ዓለም ለኻዊ ሕጊ ብምውካስ ፍርዲ ክህብ ሓላፍነት ዝተሰከመ እዩ ነይሩ። እቲ ኮሚሽን ንዝህቦ ናይ ምሕንጻጽ ምምልካትን ውሳነታት ናይ መወዳእታን ቀያድን ክኸውን ክልቲኦም ወገናት ተሰማሚዖም ይብል ዓንቀጽ 4 ስምምዕ ኣልጀርስ። ብ13 ሚያዝያ 2002 ድማ እቲ ኣብ ኔዘርላንድስ ዝነበረ ኮሚሽን ናይ መወዳእታ ብይኑ ሂቡ። እታ ትእምርቲ ናይቲ ቀዛፊ ኩናት ብምዃን ዓለም ለኻዊ ተፈላጥነት ኣጥርያ ዝነበረት ንእሽቶይ ሓውሲ ከተማ ባድመ ድማ ንኤርትራ ተወሲና። ክልቲአን ሃገራት ብኡ ንብኡ ነቲ ብይን ከም ዝተቐበልኦ እኳ እንተገለጻ፣ ኢትዮጵያ ግን ጸኒሓ ቅድም ሰላም ንምርግጋጽ ቀጥታዊ ልዝብ ምስ ኤርትራ ክግበር ብምጥላብ ካብቲ ውሳነ ክተድሓርሕር እያ ተራእያ። ኤርትራ ድማ ኣይፋሉን ብዘይ ቅድመ ኩነት እቲ ውሳነ ከይተተግበረ ሓይልታት ኢትዮጵያ ካብቲ ንዓኣ ዝተዋህበ ቦታታት ከይወፁን ዝርርብን ምምሕያሽ ዲፕሎማስያዊ ዝምድናን ኣይክህሉን እዩ ብምባል ኣቕበጸት። ብመሰረት እቲ ኣብ ኣልጀርያ ዝተፈረመ ስምምዕ እቲ ውሳነ ብሓገዝ ውድብ ሕቡራት ሃገራት ኣብ ባይታ ክሕንጸጽ እዩ ነይርዎ። ብመሰረት ዓንቀጽ 4 ናይቲ ስምምዕ ከኣ ካርቶግራፈር ውድብ ሕቡራት ሃገራት ከም ጸሓፊ ናይቲ ኮሚሽን ኮይኑ ከገልግልን በቲ ኮሚሽን ንዝተዋህበ ዕማም ንምፍጻም ንቴክኒካዊ ክእለት ኣሃዱ ካርቶግራፊ ሕቡራት ሃገራት ክጥቀመሉ ይኽእል። እቲ ኮሚሽን ከም ኣድላይነቱ ተወሳኺ ክኢላታት ክቆጽር ይኽእል እዩ ዝብል። ክልቲአን ሃገራት ብ18 ሰነ 2000 ዓመተ ምህረት ብመሰረት ዝፈረሞም ምቁራጽ ተጻብኦታት ባይቶ ጸጥታ ውድብ ሕቡራት ሃገራት ልዕሊ 4000 ዝኣባላቱን ልዕሊ 1 ሚልዮን ዶላር ዝወድአን ዓቃብ ሰላም ሰራዊት ውድብ ሕቡራት ሃገራት ናብ ዶብ ክልቲአን ሃገራት ክኣቱ ወሲኑ። እቲ ውድብ ሓድነት ኣፍሪቃ ቆጽሊ ዘውደቐሉ ተልእኾ ዓቃብ ሰላም ውድብ ሕቡራት ሃገራት ኣብ ኤርትራን ኢትዮጵያን ወይ በቲ ዝፍለጠሉ ዝነበረ ኣሕጽሮተ ቃል ዩኤንሚ ኣብ ዶባት ክልቲአን ሃገራት ተዋፊሩ ነይሩ። መዝነት ናይ ዓቃብ ሰላም ተልእኾ ተልእኾ መስርሕ ምሕንጻጽ ምምልካትን ዶብን ምስ ተፈጸመ የብቅዕ እዩ ዝብል ነይሩ። እንተኾነ ብኣብያ ኢትዮጵያን መርገጺ ኣውሓስቲ መሰኻኽርን ናይቲ ስምምዕ ሰላም ዝኾኑ ሕብረት ኣፍሪቃ፣ ውድብ ሕቡራት ሃገራት፣ ኣሜሪካን ኣልጄርያን ዝተቖጥዐት ኤርትራ ብወገና ንዝነበረ ክፋል ዓቃብ ሰላም ሓይሊ ቀረብ ነዳዲ ብምንፋግ ኣብ ፈለማ 2008 ጠቕሊሉ ክወፅእ ኣገዲዳቶ። ከም ሳዕቤኑ ሰራዊት ኢትዮጵያ ካብቲ ንኤርትራ ዝተዋህበ ከባቢታት ምውጻእ ክኣቢ እንከሎ ኩነተ ኲናት ክልቲአን ሃገራት ቀጸለ። ዋላ እኳ ናብ መጠነ ሰፊሕ ኲናት እንተዘይተመለሳ ኣብተን ዝቐጸላ ኣስታት 18 ዓመታት ሓሓሊፈን ክራጸማን ክዋግኣን ተራእየን እየን። ኣብ 2012 ከምኡውን 2016 ዘጋጠመ ረጽምታት እቲ ዝዓበየ ተርእዮ እዩ ነይሩ። ብዙሓት ወገናት ክልቲአን ሃገራት ናብ ልዝብ ክምለሳን ዲፕሎማስያዊ ዝምድናአን ክሐድሳን ንዝገበርዎ ጻዕርታት ብወገን ኤርትራ ሰራዊት ኢትዮጵያ ካብ ዝተወሰነ መሬት ኤርትራ ኣይወፀን ብምባል ተቐባልነት ኣይረኸበን። ኣብ 2017 ከይተረፈ ኣብ ስዊዘርላንድ ዝመደበሩ ምትእኻብ ቤት ምኽሪ ኣብያተ ክርስቲያናት ዓለም ዝወሰዶ ናይ ሰላም ተበግሶ እውን ኣይሰመረን። ኣብ ኢትዮጵያ ንኣስታት 27 ዓመታት ወሳኒ ስልጣንን ጽልዋን ዝነበሮን ኣብ ዝተፈላለየ እዋናት ቀንዲ መሓዛን መቐናቕንትን ናይቲ ኣብ ኤርትራ ስልጣን ሒዙ ዘሎ ህግደፍን ዝኾነ ህወሓት ካብ ኣዲስ ኣበባ ኣንሳሒቡ ንመቐለ ድሕሪ ምምላሱ ኣብ ፖለቲካ ኢትዮጵያ ሓድሽ ምዕራፍ ተኸፍተ። ኣብ ፈለማ መጋቢት 2018 መራሒ ኢህወደግ ኮይኑ ሃንደበት ቦሎኽ ዝበለ ኣብይ ኣሕመድ ንሰላም ዘለዎ ትምኒትን ቁርብነትን ክገልጽ ጀመረ። ብ5 ሰነ ናይቲ ዓመት ከኣ እቲ ንሱ ዝመርሖ ፈጻሚ ኮሚተ ኢህወደግ ንስምምዕ ኣልጀርስን ወሳነ ኮሚሽን ዶብን ሙሉእ ብምሉእ ክቕበል ከም ዝወሰነ ብወግዒ ኣፍሊጡ። ፕሬዚደንት ኢሳያስ ኣፈወርቂ ብወገኑ ድሕሪ ክልተ ሰሙን ኣብ መዓልቲ ሰማእታት ኤርትራ ብ20 ሰነ ኣብ ዘስምዖ መግለጺ ሓደ ልኡኽ ናብ ኣዲስ ኣበባ ክሰደድ ከም ዝወሰነ ብምግላጽ ንተበግሶ ኣብይ ኣሕመድ ኣወንታዊ ግብረ መልሲ ሃበሎ። ሚኒስተር ጉዳያት ወጻኢ ኤርትራ ዑስማን ሳልሕን ኣማኻሪ ፕሬዚደንት የማነ ገብረኣብን ብ26 ሰነ ኣዲስ ኣበባ ምእታዎም ድማ ሰላም ዘበሰረ ዓቢ ፍጻመ ኮነ። ድሕሪ እዚ ድማዩ እቲ ኣብ ፈለማ ሚያዝያ ቀዳማይ ሚኒስተር ኢትዮጵያ ኮይኑ ዝተመርጸ ኣብይ ኣሕመድ ብ8 ሓምለ 2018 ናብ ኣስመራ ብምኻድ ምስ ፕሬዚደንት ኢሳያስ ዝተራኸበ። ክልቲአን ሃገራት ድሕሪ እቲ ናይ 20 ዓመታት ኩነተ ኲናት ብ9 ሓምለ 2018 ሓበራዊ ኣዋጅ ሰላምን ምሕዝነትን ኣብ ኣስመራ ፈሪመን። እቲ ክልተኣዊ ስምምዕ ኣስመራ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ፣ ሕብረት ኣፍሪቃ፣ ንጉስ ስዑድ ዓረብ ሰልማን ቢን ዓብደልዓዚዝን ዝተረኽብሉ ብ16 መስከረም ኣብ ከተማ ጅዳ ንግስነት ስዑድ ዓረብ ብመራሕቲ ክልቲአን ሃገራት ዳግማይ ተፈረመ። ኣብ መንጎ ኤርትራን ኢትዮጵያን ዝጸንሐ ኩነተ ኲናት ኣኽቲሙ ኣሎ። ሓድሽ መዋእል ሰላምን ምሕዝነትን ተራእዮ ኣሎ ክብሉ ድማ ኣብ ቀዳማይ ዓንቀጽ እቲ ስምምዕ ኣወጁ። ሓደ ካብቶም ዓንቀጻት ናይቲ ዝተፈረመ ስምምዓት ትግባረ ናይቲ ንልዕሊ 15 ዓመት ዝተዓንቀጸ ዓለም ለኻዊ ኮሚሽን ዶብ ኤርትራን ኢትዮጵያን እዩ። ውሳነ ዶብ ኤርትራን ኢትዮጵያን ክትግበር ይብል ዓንቀጽ 4 ናይቲ ኣብ ኣስመራ ዝተፈረመ ኣዋጅ። ብተመሳሳሊ ኣብቲ ሸውዓተ ዓንቀጻት ዝሓዘ ስምምዕ ጅዳ እውን ክልቲአን ሃገራት ንውሳነ ኮሚሽን ዶብ ኤርትራን ኢትዮጵያን ከተግብርኦ እየን ክብል ኣስፊሩ ኣሎ። ነቲ ዝተበጽሐ ስምምዕ ኣብ ግብሪ ንምውዓል ላዕለዋይ ሓበራዊ ኮሚተን ከምኡውን ኣብ ኣድላይነቱ ንኡሳት ኮሚተታትን ክምስረታ ምዃነን እውን ኣዊጀን ነይረን። እንተኾነ ክሳብ ሎሚ ብወግዒ ዝተመስረተን ላዕለዋይ ኮሚተ ዘይምህላው ዝምድና ክልቲአን ሃገራት ኣብ መንጎ ክልቲኦም መራሕቲ ኮይኑ ተሪፉ ዝብል ነቐፌታ ክቐርብ ጸኒሑ እዩ። ብዛዕባ ጉዳይ ዶብ ዘጨንቕ የብልናን ዝብል መርገጺ ዝነበሮ ፕሬዚደንት ኢሳያስ ድሕሪ ስምምዕ ሰላም ደንጉዮ ኣብ ሕዳር ናይቲ ዓመት ኣብ ዘካየዶ ቃለ ምሕተት ብዛዕባ ትግባረ ናይቲ ስምምዕ ተሓቲቱ ኣብ ዝሃቦ መልሲ ናይ ሓድሕድ ምትእምማን ክነሕይል ክንክእል ኣለና፣ ንሓድሕድና ኣጸቢቕና ክንተኣማመን ኣለና ኢሉ ነይሩ። እቲ ዝዓበየ መኽሰብ ዝበሃል እውን ንሱ እዩ። ኣይፋሉን ናይ ዶብ ሽግር ተፈቲሑ እዩ። ናይ ባድመ ጉዳይ እውን ተደቓቒሱ ኢልካ ዝኽየድ ነገር ኣይኮነን። ንሱ ንገዛእ ርእሱ ሓደ ንእሽቶ ሽግር ኣብ መንጎ ዓብዪ ጉዳይ ኮይኑ ይተሓዝ ስለ ዘሎ ብምባል ቀዳምነት ዝህቦ ዞባዊ ጉዳያት ምዃኑ ኣሚቱ ነይሩ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብወገኑ ድሕሪ እቲ ስምምዕ ሰላም ይኹን ኣብ ቀረባ እዋን ንህዝብታት እተን ሃገራት ዝመቓቕል መግዛእታዊ ዶባት ትርጉም ከም ዘይብሉን ሓደ ሰራዊት ምክልኻል፣ ሓደ ባጤራን ክህሉን ዶባትን ማያት ቀይሕ ባሕርን ህንዳዊ ውቅያኖስን ክኸውን ከም ዝምነይ ክዛረብ ጸኒሑ። ብዙሓት ኤርትራውያን ግን እቲ ሽዑ ዝተረኽበ ሰላም ክጸንዕን እተን ሃገራት ዳግማይ ናብ ዘየድሊ ደማዊ ግጭት ከይኣትዋ ዘለዎም ስክፍታ ብምግላጽ ጉዳይ ዶብ ንሓዋሩ ክድቀስ እዮም ክምሕጸኑ ጸኒሖም። ኣብይ ኣሕመድ ነቲ ትጽቢት ዘይተገብረሉ ናይ ሰላም ተበግሶ ብምውሳዱ ኣብ 2019 ሽልማት ኖቤል ሰላም ተቐቢሉ እዩ። እቲ ኣብ ኣስመራ ድሕሪ ደጊም ውግእን ወረ ውግእን ምስማዕ ይኣክል ዝበለ ኣብይ ኣሕመድ ኣብ ኦስሎ እውን ንሰላም ዘለና ተወፋይነት ከም ሓፂን ዝተረረ እዩ ብምባል ኣስያፍና ናብ ማሕረሻታትን ኲናትና እውን ናብ ጎዞመታት ክንቅይሮ ወሲንና ኣለና ክብል ካብ መጽሓፍ ቅዱስ ካብ ትንቢተ ኢሳያስ ብምቁንጫል ንሰላም ዘለዎ ጽኑዕ መርገጺ ተዛሪቡ እዩ ነይሩ። እዚ ይኹን እምበር እቲ ቀዳማይ ሚኒስተር ኣብ ውሽጢ ክልተ ዓመታት ጥራይ ምስ ህወሓት ዝነበሮ ፖለቲካውን ሕገ መንግስታውን ፍልልያት እናዓበየ ኸይዱ ናብ ወጥርን ምትፍናንን ዓሪጉ መወዳእቱ ድማ ናብ ኲናት እዩ ኣምሪሑ። እቲ መራሒ ሰላም ተባሂሉ ዓለም ለኻዊ ናእዳ ዝተጎናጸፈ ሓድሽ መራሒ ኢትዮጵያ ካብ ኦስሎ ድሕሪ ምምላሱ ድሕሪ ዓመት እዩ ናብቲ ኢትዮጵያ ሪኣቶ ዘይትፈልጥ ደማዊ ኲናት ዘእተዋ። ኣብ ሓጺር እዋን ካብ ሃዋርያ ሰላም ወተሃደራዊ ኪዳን ለቢሱ ናብ ዓውደ ኲናት ምውፋር ኸኣ ንብዙሓት ዘገረመ ኾነ። ኣብቲ ካብ ፈለማ ሕዳር 2020 ጀሚሩ ን2 ዓመት ዝቐጸለን ኣብ መወዳእታ ብሰላማዊ ዘተ ኣብ ሕዳር 2022 ደው ዝበለን ኲናት ትግራይ፣ ሰራዊት ኤርትራ ኣብ ጎኒ ፈደራል ሰራዊት ኢትዮጵያ ተሰሊፉ ናብ ውሽጢ ትግራይ ብምእታው ኣንጻር ህወሓት ተዋጊኡ እዩ። ኤርትራ ኣብቲ ዝተኻየደ ህይወት ኣማኢት ኣሽሓት ዝቐዘፈ ኲናት፣ ነቲ ብውሳነ ኮሚሽን ዶብ ዝተዋህባ ባድመ ዝርከቦም ከባቢታት ኣብ ትሕቲ ቁጽጽራ ከተእትዎ ዕድል እያ ረኺባ። እንተኾነ ሕጂ እውን ዶባት ኢትዮጵያን ኤርትራን ብወግዒ ኣብ ባይታ ዘይምምልካቱ፣ ኣብ መንጎ ኣብይን ኢሳያስን ምትፍናን እንተተፈጢሩ ጠንቂ ምውላዕ ካልእ ኲናት ከይከውን ስግኣት ሓዲሩ ኣሎ። ይኹን እምበር ብይን ኮሚሽን ዶብ ክትግበር ን16 ዓመታት ዝጠልብ ዝነበረ መንግስቲ ኤርትራ ኣብ እዋን ኲናት ትግራይ ነቲ ዝተወሰነሉ ቦታታት ክቆጻጸር ዕድል ድሕሪ ምርካቡ ጉዳይ ዶብ ደቂሱ እዩ ዝብል መርገጺ ከም ዘለዎ እዩ ዝገልጽ። ሚኒስተር ዜና ኤርትራ የማነ ገብረ መስቀል ንቢቢሲ ትግርኛ ኣብ ዝሃቦ መልሲ፣ ምምልካት ናይቲ ዶብ ኣብ 2008 ከም ዝተወደአ ይገልጽ። ንሱ ኣብ ዝሃቦ መልሲ፣ ምምልካት ዶብ በቲ ኮሚሽን ዶብ ኤርትራን ኢትዮጵያን ምምልካት ብነጥብታት ወይ ምምልካት ብማንዛ ዝበሎ ኣገባብ ተፈጺሙ እዩ ኢሉ። ኤርትራ ምስ ካልኦት ጎረባብቲ ሃገራት ዘለዋ ዶብ እውን ብኸምዚ ኣገባብ ዝተሓንጸጸ እምበር ኣብ ባይታ ምልክታት ዝተተኽለሉ ከም ዘይኮነ የማነ ገብረ መስቀል ሓቢሩ። ስለዚ ዶባት ተመልኪቱ እዩ ክብል እቲ ሚኒስተር ንመርገጺ መንግስቲ ኤርትራ ኣነጺሩ እዩ። ኣብ 2007 ክልቲአን ሃገራት ምምልካት ዶብ ኣብ ባይታ ክፍጸም ዘቕርቦ ጠለብ ኣብ ውሽጢ ሓደ ዓመት ብዘይምትግባሩ፣ እቲ ኮሚሽን ዶብ ነቲ ብነጥብታት ዝተመልከተ ካርታታት ናይተ ዶባት ነተን ሃገራትን ንቤት ጽሕፈት ካርቶግራፊ ሕቡራት ሃገራትን ብምርካብ መዝነቱ እዩ ኣብቂዑ። ካልእ ጠንቂ ኣዕናውቲ ግጭታት ዝኾነ ድማ መግዛእታዊ ዶባትን ዘየቐስን ሓድግታቶምን እዩ። ሃገራት ኣፍሪቃ ካብ መግዛእቲ ብሪጣንያ፣ ፈረንሳን ፖርቱጋልን ናጻ ኣብ ዝወጻሉ እዋን፣ እተን ድሮ ናጽነት ዝተጓናጸፋ ሃገራት ነቲ ሓድጊ መግዛእቲ ዝኾነ ዶባት እንታይ ንግበሮ ዝብል ዓቢ ግድል እዩ ኣብ ቅድሚአን ተገቲሩ ነይሩ። ይደምሰስ ዶ ይወረስ መልሲ ንምርካብ፣ መስረትቲ ኣቦታት ሃገራት ኣፍሪቃ ብሓሳብ ተፈላልዮም ኣብ ክልተ ጉጅለ ተመቐሉ፣ ካዛብላንካን ሞንሮቪያን። ክልቲኦም ወገናት ድሕሪ ዘካየድዎ ዓሚቕ ልዝባት ግን ንመስመር ሞንሮቪያ ብምርዓም ናጽነትን ልኡላውነትን እተን ብመግዛእታዊ ዶባት ዝቖማ ሃገራት ጸኒዑ ክቕጽል ተሰማሚዖም። ብ1963 ድማ ዘቀራርቦም ውድብ ሓድነት ኣፍሪቃ፣ ናይ ሎሚ ሕብረት ኣፍሪቃ፣ ክምስርቱ እዮም ክኢሎም። ኣብቲ ብ25 ግንቦት 1963 ኣብ ኣዲስ ኣበባ ዝጸደቐ ቻርተር ናይቲ ውድብ ድማ ልኡላውነት፣ ግዝኣታዊ ሓድነትን ናጽነትን ናይተን ሃገራት ክኽበር ውዕል ኣተዉ። ልኡላውነት፣ ግዝኣታዊ ሓድነትን ነፍሲ ወከፍ ሃገርን ዘይንፈግ ናጻ ህላወን ክኽበር ዝብል መትከል ኣብ ዓንቀጽ 3 ቁጽሪ 3 ናይቲ ቻርተር ተጠቒሱ ይርከብ። ኣብቲ ብ1964 ኣብ ካይሮ ግብጺ ዝተኻየደ ፈላማ ኣኼባ መራሕቲ ሃገራትን መንግስታትን ድማ ነዚ ንምጽናዕ ኩለን ሃገራት ነቲ ሃገራዊ ናጽነተን ክጓናጸፋ እንከለዋ ዝነበረን ዶባት ክኽበራ ወሲኑ። ፈለምቲ መራሕቲ ኣፍሪቃ ከኣ ዝኸፍአ ሕንፍሽሽ ንዘይምፍጣርን ስርዓት ኣልቦነትን ኣብ ኣፍሪቃ ንኸይነግስን ኣብ በርሊን ኣብ መፋርቕ 1880ታት ኣብ ወረቐት ሰፊሩ ዓለም ለኻዊ ስምምዕ ዝኾነ መግዛእታዊ ውዕላት ክርዕሙ እዮም ወሲኖም። መግዛእታዊ ሓድግታት ከኣ ብጀካቲ ድሒሩ ዝማዕበለ ፖለቲካዊ ፍልልያት ሓደ ካብቲ ሃገራት ኣፍሪቃ ከምኡ እውን ኤርትራን ኢትዮጵያን ናብ ኲናት ከምርሓን ኣብ ዘይምስምማዕ ክኣትዋን ዝገበረ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።